ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኣብ ዝቕጽሉ ሒደት መዓልታት ኣስታት 5 ኩንታል ዝምዘን ፍንጫል መንኮራኹር ህዋ ብዘይ ቁጽጽር ናብ መሬት ክወድቕ ምዃኑ ተፈሊጡ። እዚ ብሕብረት ሶቭየት ኣብ 1972 ናብ ጠፈር ዝተለኣኸ ኮስሞስ 482 ተሰምየ መንኮራኹር ናብ ፕላኔት ቬኑስ ይጓዓዝ እኳ እንተነበረ፣ ብሰንኪ ቴክኒካዊ ጸገማት ኣብ ቅንያት ምድሪ ክጸንሕ እዩ ተገዲዱ። ብልክዕ መኣዝ ግዜ ፕላኔት ከም ዝወድቕ ኣይተፈለጠን። ተመራመርቲ ስነ ፍልጠት ግን ኣብ ቀዳማይ ክፋላት ግንቦት ክወድቕ ከም ዝኽእል ትጽቢት ኣለዎም። ሓደ ክኢላ ንዜና ቢቢሲ ሩስያ ኣብ ዝሃቦ ሓበሬታ፣ ኣብ መንበሪ ኣባይቲ ናይ ምውዳቕ ተኽእሎ ከም ዘለዎ ሓቢሩ። ተመራመርቲ ስነ ፍልጠት ማእከላይ ምብራቕ፣ ማእከላይ እስያን ደቡብ ምብራቕን ኣውሮፓን ካብቶም ክወድቀሎም ዝኽእሉ ቦታታት ምዃኑ ገሊጹ። ብኻልእ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ገማግም ካሊፎርኒያ ኣብ ማእከል ባሕሪ ዝርከብ ንልዕሊ 60 ዓመታት ተዓጽዩ ዝጸንሐ ኣልካትራዝ ዝተባህለ ኣዝዩ ጽኑዕ ቤት ማእሰርቲ ዳግማይ ክኽፈትን ክሰፍሕን ኣዚዙ። እቲ ፕሬዚደንት ኣብቲ ባዕሉ ዝውንኖ ትሩዝ ዝተባህለ ማሕበራዊ ሚድያ ትማሊ ሰኑይ ኣብ ዝዘርግሖ ጽሑፍ፣ ኣሜሪካ ንነዊሕ ዓመታት ብተደጋጋሚ ብዕሱባትን ዓመጽትን ገበነኛታት ተሃስያ ጸኒሓ እያ ክብል ገሊጹ። ዳግማይ ምኽፋት ኣልካትራዝ ከም ምልክት ሕግን ግዝኣተ ፍትሕን ከም ዝኸውን እውን ገሊጹ። እቲ ኣብ 1963 ዝተዓጽወ ኣዝዩ ጽኑዕ ቤት ማእሰርቲ ንበጻሕቲ ክፍቲ ኮይኑ ከም መስሕብ ቱሪዝም ከገልግል ምጽንሑ እዩ ዝፍለጥ። እዚ ምሉእ ብምሉእ ብውቅያኖስ ዝተኸበበ ጽኑዕ ቤተ ማእሰርቲ ኣብ ጥቓ እቲ ኣብ ጎቦ ፍራንሲስኮ ዝርከብ ጎልደን ጌት ዝተባህለ ፍሉጥ ድልድል ይርከብ። ሎሚ ንቤት ጽሕፈት ኣብያተ ማእሰርቲ ኣሜሪካ፣ ንቤት ጽሕፈት ፍትሕን ኤፍቢኣይን ቤት ማእሰርቲ ኣልካትራዝ ከስፍሕዎ ዳግም ንቤት ማእሰርቲ ንኽውዕል ክኸፍትዎ ይእዝዝ ኣለኹ ክብል ገሊጹ። ብምስዓብ እቲ ቤት ማእሰርቲ ኣብ ኣሜሪካ እቶም ኣዝዮም ጨካናትን ዓመጽትን ገበነኛታት ቤቶም ክኸውን እዩ ክብል ሓቢሩ። ዶናልድ ትራምፕ ንኣባላት ጉጅለታት ፈጸምቲ ገበን ናብቲ ኣብ ሳልቫዶር ዝርከብ ጽኑዕ ቤት ማእሰርቲ ምስዳዱ ምስ ፈጸምቲ ሕጊ እታ ሃገር ናብ ዘይምስምዕማዕ ከምርሖ ጸኒሑ እዩ። ዶናልድ ትራምፕ ኣብ ዝሓለፈ መጋቢት 200 ዝኾነ ገበን ተሳቲፎም ዝጸንሑ ተወለድቲ ቬንዙዌላ ናብቲ ኣብ ሳልቫዶር ዝርከብ ቤት ማእሰርቲ ከም ዝወሰዶም ይዝከር። ኣብ ኣሜሪካ ዝርከቡ ገበነኛታት ዝበሎም ደቂ ካልእ ሃገር እውን ናብቲ ቤት ማእሰርቲ ክሰዶም ኣብ ምሽብሻብ እዩ ዝርከብ። ኣልካትራዝ ኣብ መጀመርታ ዕርዲ ምክልኻል ሓይሊ ኣሜሪካ እዩ ነይሩ። ኣብ መጀመርታ 20 ክፍለ ዘመን ግን ዳግም ተሓዲሱ ከም ወታደራዊ ቤት ማእሰርቲ ኮይኑ ከገልግል ጀሚሩ። ኣብ 1930 ቤት ጽሕፈት ፍትሒ ምስ ተረከቡ ኣዝዮም ዕሉላት ገበነኛታት ዝርከብሉ ቤት ማእሰርቲ ገይርዎ። እቲ ቤት ማእሰርቲ ዝያዳ ክፍለጥ ዝኸኣለ በታ ኣብ 1962 ዝተሰርሐት በርድማን ኦፍ ኣልካትራዝ ትብል ብረት ላንካስተር ዝተዋስኡላ ፊልም እያ። እታ ፊልም ብገበን ቅትለት ራዕዲ ኣብ ቤት ማእሰርቲ ዝነበረ ሮበርት ስተርጅ ዝተባህለ ሰብ ዝተተረኸት ኮይና፣ ሮበርት ኣብቲ ቤተ ማእሰርቲ እንከሎ ብዛዕባ እተን ኣብቲ ደሴት ዝነብራ ኣዕዋፍ ክምሰጥን ክምርምርን ይጅምር እሞ፣ በቲ ዘዋህለሎ ፍልጠትን ዘቕረቦ ምርምራዊ ጽሑፍን ኣዝዩ ፍሉጥ ክኢላ ስነ ኣዕዋፍ ይኸውን። ካልእ ሮክ ዝተባህለ ድማ ኣብ 1996 ዝተዘርግሐት ፊልም እውን ኣብዚ ቤት ማእሰርቲ ተሰሪሓ እያ። መርበብ ሓበሬታ ኤፍቢኣይ እቲ ቤት ማእሰርቲ ኣብ 1963 ክዕጾ ዝተገደደሉ ቀንዲ ምኽንያት ንዕኡ መካየዲ ዝኸውን እኹል ባጀት ስለ ዘይነበረ እዩ ይብል። ኣብቲ መርበብ ሓበሬታ እቲ ደሴት ከም ቤት ማእሰርቲ ንምቕጻል ዝወጽእ ዝነበረ ባጀት ንሰለስተ ክንድኣ ዝኾና ኣብያተ ማእሰርቲ ከካይድ ይኽእል ከም ዝነበረ እውን የብርህ። ብኻሊእ ዜናና ድማ፣ ሕብረት ኣፍሪቃ ኣብ ምብራቓዊ ግዝኣት ፖርት ሱዳን፣ ሱዳን ብሓይልታት ዳዕመ ሰሪዕ ዝተፈጸመ ናይ ድሮን መጥቃዕትታት ኮኒኑ። ትማሊ 4 ግንቦት 2025፣ ዕጡቓት ሓይሊ ዳዕመ ሰሪዕ ኣብ ርእሲ ካብ ወደባዊት ፖርት ሱዳን ኣብ ዝርከብ መደበር ሓይሊ ኣየር ዑስማን ደጊና ናይ ነብሰ ቅትለታዊ ድሮን መጥቃዕቲ ከካይድ ከሎ፣ ከምኡ እውን 3 ግንቦት 2025 ድማ ኣብ ርእሰ ከተማ መዕርፎ ነፈርቲ ከሰላ ተመሳሳሊ ደብዳብ ኣካይዱ ምንባሩ ይፍለጥ። ሓይልታት ዳዕመ ሰሪዕ ኣብ ጥቓ ዶብ ኤርትራ ፖርት ሱዳን ደብዳብ ድሮን ዘካየዱ ኮይኖም፣ ሓይልታት ህጹጽ ወሃቢ ደገፍ RSF ትማሊ ሰንበት ፖርት ሱዳን ኣብ ዝርከብ ወታደራዊ መዕርፎ ነፈርቲ መጥቃዕቲ ሰብ ኣልቦ ነፋሪት ከም ዝፈጸሙ ሰራዊት ሱዳን ኣፍሊጡ ዘሎ ኮይኑ፣ ሓይልታት ህጹጽ ደገፍ ኣብ መንጎ ተዋጋእቲ ሓይልታት እታ ሃገር ግጭት ካብ ዝውላዕ ጀሚሮም ዘካየድዎ መጥቃዕትታት ኣብ ልዕሊ ቀንዲ ማእከል ወታደራዊ መንግስቲ ሱዳን ዝኾነት ፖርት ሱዳን መጥቃዕቲ ክፍጽም ንፈለማ እዋን እዩ። ወሃቢ ቃል ሰራዊት ሱዳን ናቢል ዓብደላ፣ RSF ኣብ ምብራቓዊት ወደባዊት ከተማ ቀይሕ ባሕሪ ዝርከብ መደበር ኣየር ዑስማን ደጊማ ዕላማ ብምግባር ሓያሎ ነብሰ ቅትለታዊ ሰብ ኣልቦ ነፋሪት ከም ዘወንጨፈ ገሊጹ። እቲ ቦታ መኻዝን ኣቑሑትን ገለ ሲቪላውያን መሳለጥያታት ከም ዝኾነ እውን ሓቢሩ። ዝኾነ ምጉዳእ ሰባት ከም ዘይተመዝገበ ዘመልከተ እቲ ወሃቢ ቃል፣ እቲ መጥቃዕቲ እውን ውሱን ጉድኣት ከም ዘውረደ እውን ኣይሓብአን። ዳዕመ ሰሪዕ ብዛዕባ እቲ ፍጻመ ዛጊት ርእይቶ ኣይሃበን። ሱዳን ናብ ሲቪላዊ ምሕደራ ንምስግጋር ትዳለው ዝነበረትሉ እዋን፣ ኣብ መንጎ ሓይልታት ወታደራዊ መንግስትን ዕጡቓት ዳዕመ ሰሪዕን ናይ ስልጣን ምስሕሓብ ምስ ተላዕለ ሚያዝያ 2023 ናብ ግጭት ምእታዋ ይዝከር። ኣብቲ ዝሰዓበ ኲናት ሕድሕድ ከዓ ብውሕዱ 150 ሽሕ ሰባት ከም ዝሞቱ ይግመት። ኣስታት 12 ሚልዮን ድማ ካብ ገዝኦም ክሃድሙ ተገዲዶም ከም ዘለዉ ተገሊጹ። ውድብ ሕቡራት ሃገራት ንኩነታት ሱዳን ኣብ ዓለም እቲ ዝዓበየ ኣዕናዊ ቅልውላው ክብል ገሊጽዎ ኣሎ። ልዕሊ 30 ሚልዮን ሚልዮን ሰባት ተጸበይቲ ሰብኣዊ ሓገዝ ክኾኑ እንከለዉ፣ ብሚልዮናት ዝቑጸሩ ሰባት ድማ ከቢድ ሕጽረት ምግብን ጥሜትን ኣጋጢምዎም ኣሎ። ፖርት ሱዳን ቅድሚ እቲ ብሰንበት ዝተፈጸመ መጥቃዕቲ ካብ ደብዳባት ዝተኸወለት ብምንባራ፣ ኣብታ ብኲናት ዝተሃስየት ሃገር ሓንቲ ካብተን ውሑሳት ቦታታት ተባሂላ ተቖጺራ ነይራ። ሰራዊት ሱዳን ካብ ምጅማር እቲ ኲናት ርእሰ ከተማ ካርቱም ካብ ቁጽጽር ወጻኢ ድሕሪ ምዃና፣ ፖርት ሱዳን ዋና ቤት ጽሕፈት ናይቲ ብጀነራል ዓብደል ፈታሕ ኣልቡርሃን ዝምራሕ ወታደራዊ መንግስቲ ኮይና ምጽናሓ ይፍለጥ። ትካል ሕቡራት ሃገራት እውን ኣብያተ ጽሕፈቶምን ሰራሕተኛታቶምን ናብታ ኣብ ገማግም ቀይሕ ባሕሪ እትርከብ ከተማ ከጉዕዝዎ ገይሮም። ኣብ እዋን ኲናት ድማ ብኣሽሓት ዝቑጸሩ ሰላማውያን ሰባት ናብኡ ከም ዝሃደሙ ይፍለጥ። ሓደ ተጓዓዛይ እቲ መጥቃዕቲ ስዒቡ ንማዕኸን ዜና AFP ኣብ ዝሃቦ ርእይቶ፣ ናብ ነፋሪት ኣብ ንኸደሉ እዋን ብቕልጡፍ ካብቲ መዕርፎ ነፈርቲ ክንወጽእ ተገይርና ይብል። BBC ካብ ነጻ ኣካል ዘየረጋገጾ ማሕበራዊ ሚድያ ዝተዘርግሐ ቪድዮ፣ ፍንጀራ ናብ ሰማይ ዝተኸኸ ጸሊም ትኪ የርኢ። እቲ መዕርፎ ነፈርቲ ተዓጽዩን ኩሉ በረራታት ደው ከም ዝበለን ሓደ ምንጪ ንማዕኸን ዜና ሮይተርስ ገሊጹ። እቲ ን2 ዓመት ዝቐጸለ ግጭት እታ ሃገር ኣብ መንጎ ተቐናቐንቲ ኣካላት ክምቀል ገይርዋ ኣሎ። ብጀነራል መሓመድ ሓምዳን ዳጎሎ ሓመቲ ብዝብል ዝፍለጥ ዝምርሑ ሓይልታት ዳዕመ ሰሪዕ ኣብ ምዕራብ ሱዳን ንመብዛሕትኡ ሰፊሕ ዞባ ዳርፉር ከምኡ እውን ንገለ ክፋል ደቡብ ይቆጻጸሩ። እቲ ብወታደራዊ ሓይሊ ዝድገፍ መንግስቲ ድማ ንምብራቓውን ሰሜናውን ሱዳን ዝቆጻጸር ኮይኑ፣ እታ ወደባዊት ከተማ ፖርት ሱዳን እውን ኣብ ትሕቲኡ ትርከብ። ብቐዳም እውን ኣብ ልዕሊ እታ ካብ መደበር ዕጡቓት ዳዕመ ሰሪዕ ኣስታት 400 ኪሎ ሜትር ርሒቓ ትርከብ ኣብ ምብራቓዊ ደቡብ ሱዳን ዘላ ከሰላ መጥቃዕቲ ሰብ ኣልቦ ነፋሪት ከም ዝተፈጸመ ሓደ ምንጪ ሰራዊት ሓቢሩ። ከተማ ከሰላ ኣብ ጥቓ ዶብ ኤርትራን ሱዳንን ትርከብ ከተማ እያ። ሰራዊት ሱዳን ኣብ ዝሓለፈ ኣዋርሕ ንገለ ክፋል መሬት መሊሱ ኣብ ምቁጽጻር ዝርከብ ኮይኑ፣ ኣብ ወርሒ መጋቢት ከዓ ኣብ ካርቱም ዝርከብ ቤተ መንግስቲ ዳግማይ ምሓዙ ይዝከር። ንርእሰ ከተማ መሊሱ ምቁጽጻር ድማ ኣብቲ ናይ 2 ዓመት ኲናት ሕድሕድ ከም ነጥቢ መቐይሮ እኳ ተራእዩ እንተነበረ፣ ክልቲኦም ወገናት ንመላእ ሱዳን ንምምሕዳር ዘኽእሎም ዓወት ከምዝግቡ ዝኽእልሉ ተኽእሎ ጸቢብ ምዃኑ ጸብጻብ ኣብ ጉዳያት ቅልውላው ምክትታል ዝገብር ዓለም ለኻዊ ትካል ክራይሲስ ግሩፕ የምልክት። እዚ ናይ ሕጂ ቅልውላው ኣብ ውሽጢ 70 ዓመታት ንሳልሳይ ግዜ ዘጋጠመ ኲናት ሕድሕድ ኮይኑ፣ ካብቶም ካልኦት ዝኸፍእን ከቢድ ሓደጋ ከኽፍል ዘኸተለ ከም ዝኾነ እዩ ዝግለጽ። ዓለም ለኻዊ ጻዕርታት ሽምግልና ሰላም ብተደጋጋሚ ክፈሽል ተራእዩ እዩ። ክልቲኦም ወገናት ብናይ ደገ ሓይልታት ይድገፉ ነጥዋር ይቐርበሎም ምህላዉ ከዓ እቲ ኩነታት ክብእስ ገይርዎ እዩ። ብኻሊእ ዜናና ድማ፣ ኣብ ዝሓለፈ ቅንያት ምስ ኣወል ስዒድ ርክባት ብምክያድ፣ እቲ ኣብ መንጎ ኤርትራን ክልል ትግራይን ዝተፈጠረ ጽምዶ ዝመርሕ ዘሎ ትግራዋይ ኣክቲቪስት ሰብ ዝሰኣነ ሰብ ዝፍለጥ ልብዓተይ ተስፋ ኣብ ልዕሊኡ ፈተነ ቅትለት ከም ዝተኻየደ ካብ ማሕበራዊ መራኸብታት ሓበሬታ እናተዘርግሐ ዝርከብ ዘሎ ኮይኑ፣ ባዕሉ ሰብ ዝሰኣነ ሰብ ልፍዓተይ ተስፋ እውን ኣብ ልዕሊኡ ፈተነ ቅትለት ከም ዝተኻየደን ዝኾነ ይኹን ጉድኣት ከም ዘይወረደን ኣብ ገጻት ፌስቡክ ሓቢሩ ይርከብ ኣሎ። እዚ ኣብ ልዕሊኡ ዝተኻየደ ፈተነ ቅትለት ሸሞንተ ጠያይትን ሓደ ናይ ኢድ ቦምባን ኣብ መንበሪ ቤቱ ከም ዝተፈተነ እዩ እዚ ሓበሬታ ወሲኹ ገሊጹ ዘሎ። ኣብ ማሕበራዊ መራኸብታት እውን እዚ ሰብ ክቕተል ነይርዎ፣ ከመይ ገይሩ ካብ ሞት ኣምሊጡ፣ ኣብ ካልኣይ ፈተነ ቅትለትን ክቕተል ኣለዎ ዝብል ብዙሓት ዜናታትን ዘረባታትን ኣብዚ ማሕበራዊ መራኸብታት ብሰፊሑ ተዘርጊሑ ኣሎ። ናይ ብርሃነ እቲ ዘሕዝን ነገር ናብ ምንታይ ንኸድ ኣለና? ወዲ ወረደ እውን ኣሳይመንት እያ ናይ ብርሃነ ኣሳይመንት። ናይ ብርሃነ ልፍዓተይ ሰብ ሰኣነ ሰብ፣ ሰብ ረኺቡ ኢልዎ እዩ ኣወል። ሰብ ኣሎ እዩ ኩሉ ሻዕ። ንባዕሉ እውን ከምኡ ኢሉ ስለ ዝቐረበ ቀደም ፊሎሶፊ ናይ ፊሎሶፊ ንእሽተይ ናይ ፍልስፍና ቋንቋ ስለ ዝኾነት እዩ እምበር። ኣብ ወዲ ወረደ ከም ዝፈንጀረት እዩ ክቆጽራ ዝግብኦ ወዲ ወረደ። ንፍስሃ ማንጁስ፣ ንደብረጽዮን እዚኣ ኩሉ ህዝቢ ትግራይ ኣብ ሕድሕድ ገዛ ከም ዝተፈንጀረት ጌርካ ቁጸራ። እንታይ ማለት ምዃኑ እዚ? ዓጃቢ ይሃልኻ ኣይሃልኻ፣ ወዲ ወረደ እዚኣ ተፈንጂራትካ ኣላ ማለት እዩ። ዓጀብቲ ስለ ዘለውካ ቦዲጋርድ ወይ ጋንታ ድያ ሓንቲ ሓይሊ ትሕልወካ ዋላ ስለ ዘለካ እዩ ኢልካ ከይትሓስቦ። ኣእምሮኻ ከም ተፈንጀረትካ ጌርካ ቁጸራ ኣብ መቐለ። ከመይ ገይሩ ከምዚ ዓይነት እቲ ዘፈንጀረ ከ መን እዩ? ተተሓጅ ዶ ኣይተተሓዘን? ኣይተተሓዘን። ሰሚዕና ኢና። ከም ዝተሓዝ ጥርጥር የብሉን። ኣቡኡ ኣብ ሰመራ ከይዱ ክዕምፅ እየ፣ ክውድብ እየ ኢሉ ሰመራ ዘጭ ዘጭ እናበለ ይኸይድ ሓደ ዓሻ። ውሉዱ ኣብ ቤት ማእሰርቲ፣ ካብ ቤት ማእሰርቲ ብይቕሬታ ተፈቲሑ ወፂኡ። ተጋዲሉ ነይሩ፣ ገለ ኢሉ ነይሩ፣ ፈቐዱ ዩቱብ እናተንተነ መፂኡ፣ ንኣውደ ኣመት ኢሉ ንመቐለ መፂኡ፣ ንኣውደ ኣመት ንፋሲካ ኢሎም ተኸታቲሎም፣ ተኸታቲሎም፣ ንሱ ባጃጅ ሒዙ እዩ መፂኡ። ተኸታቲሎም ሸምዎ፣ ንገዝኡ እስካብ ዝኣቱ ተፀቢዮም። ማለት ከመይ ዓይነት፣ ብኸመይ፣ ከመይ እዮም ዝኸዱ? ብኻሊእ ዜናና ድማ፣ ስርዓት ብልጽግና ወታደራዊ ምርኢታት ድሮ ሓደ ኢሉ ጀሚርዎ ዝርከብ ዘሎ ኮይኑ፣ ሎሚ ምምስራት ፖሊስ ናይታ ሃገር ብዝብል ምኽንያት ሓደ ዓብዪ መደብ ኣዳልዩ ክስካብ ናይ ኤምሬት ሓለፍትን ፖሊስታትን ናይ ካልኦት ሃገራት ዓዲሙ፣ ረእዩለይ ስምዑለይ ዝዓይነቱ ወታደራዊ ምርኢት ከርኢ ውዒሉ ኣሎ። ኣብዚ ዝነበረ ወታደራዊ ምርኢት ስርዓት ብልጽግና፣ ዕሸል መራሒ ናይታ ሃገር ኣብይ መሓመድ ከዓ ናይ ቀቢጸ ተስፋ መደረታት ከስምዕ ተራእዩ እዩ። ኣብዚ ገይርዎ ዝርከብ ዘሎ መደረታት ምስ ጎረባብቲ ሃገራት ሰላም ክንገብር ንደሊ ኢና ዝበለ ኮይኑ፣ ጎረባብቲ ሃገራት ክትንክፋናን ጸጥታን ሰላምናን ክዘርጋን ተፈቲነን ግን እተን ሃገራት ክንቀጽዐን ተጻዒንና ክብል ገሊጹ። እዚ መራሒ እቲ ዝሃቦ መደረታት ዳርጋ ናብ ብኽያት ዝኸደ እዩ። ሕርቕርቕ እናበለ ገጹ ጭንቀትን ዓቕሊ ጽበትን እናተነበበ እዩ መደረ ገይሩ። እስኪ እዛ ቪድዮ ርኢናያ ንመለስ። የጠላቶቻችን ፍላጎት እኛን መበተንና መለየት ነው። የኛ ዓላማ መሆን ያለበት ብሔራዊ ፍላጎቶቻችንን አንጥረን ማወቅ፣ ሰላማችንን መጠበቅ፣ ተባብረን መትጋት፣ ከወንድም ጎረቤት ህዝቦች ጋር በጋራ መስራት ሲሆን ከዚያ የሚያልፍ ነገር ደግሞ ካለ እንደ አባቶቻችን በአርበኝነት ስሜት የኢትዮጵያን አንድነትና ብሔራዊ ጥቅም ማስከበር የሁል ጊዜ ስራችን መሆኑን እንድታስታውሱ አደራ ማለት እፈልጋለሁ። ኢትዮጵያ ለዘላለም በልጆቿ ጥረት ታፍራና ተከብራ ትኖራለች። አንድነቷ ይጠበቃል፣ ሰላሟ ይጠበቃል፣ ብልጽግናዋ ይረጋገጣል። የኢትዮጵያን ሰላም፣ አንድነት የማይሹ በተለመደው መንገድ በክንዳችን ይፈርሳሉ። እኛ ጸንተን እንኖራለን። አመሰግናለሁ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።